ተኸታተልቲ መደብ ጮራ ፍልጠት ከመይ ኣለኹም ከመይ ትኾኑ ንሎም መዓንቲ ሒዘልኩም መፅአ ዘለኹ ካብ ሎም መዓንቲ ንጅምሮ መእተዊ ናይ ዊንዶውስ 10 እዩ ቅድሚኡ ግን ዊንዶውስ 10 ናይ መን እዩ ከመይ ኢሉ መፅኡ ቁሩብ መእተዊ ጥራይ ትኸውን ክንምሃር ፅቡቅ እዩ ዊንዶው 10 ናይ መን እዩ እንተልና ናይ ማይክሮሶፍት እዩ ናይ ማይክሮሶፍት ካምፓኒ ማለት እዩ ማይክሮሶፍት ካምፓኒ ባዕሎም ኣዕቢሎሞ ባዕሎም ከዓ እንደገና ኣብ ዕዳጋ ኣቢሎሞ ማለት እዩ ኣብዴት እንዳኾነ እናተመሓየሸ ይመፅኡ ዊንዶው 7 ነይሩ ዊንዶው 8 ነይሩ ብዝቀረባ እዋን ንችኻ ዊንዶው 10 ኣምፅኦም ኣሎ ማለት እዩ ዊንዶው 7 ን ዊንዶው 8 ብሓንሳብ ብምግባር ብምድማር ዊንዶው 10 ኣማዕቢሎሞ ፅቡቅ ኣድቫንስድ ዝኾነ ሶፍትዌር እዩ እዚ ዊንዶውስ 10 ማለት እዩ ዊንዶው 10 ኣብ ላፕቶፕ ንጥቀመሉ ኣብ ቴሌፎን ይሰርሕ ፅቡቅ ይሰርሕ ኣብ ኣይፓድ ይሰርሕ ኣብ ዴስክቶፕ ይሰርሕ ኣብ ኩሉ ፅቡቅ ይሰርሕ ኣዝዩ ኣድቫንስድ ዝኾነ ዘመናዊ ሓድሽ ዝኾነ ሶፍትዌር እዩ እዚ ዊንዶውስ 10 ማለት እዩ ስለዚ መብዛሕትአን ሕጂ ገዚእና ንጥቀመለን ላፕቶፓት ብዊንዶው 10 ዝማዕበላ ዝተሰርሓ እየን ብዊንዶው 10 ዝሰርሓ ዊንዶው 7 ዊንዶው 8 ካ ናብ ዊንዶው 10 ኣፕዴት ክንገብሮ ንኽእል ኢና ማለት እዩ ምክንያቱ ናይ ሶፍትዌር ካምፓኒ ስለ ዝኾነ ኣፕዴት ክኸውን ፀገም የብሉን ኣፕዴት ክንገብሮ ንኽእል ኢና ማለት እዩ ስለዚ ንሎማ ዓንቲ ኢንትሮዳክሽን መጀመርያ ሎግኢን ምስኣተና ከምዚ ዝመፀና ማለት እዩ ግን ሎግኢን ቅድሚ ምእታውና ሎግኢን ቅድሚ ምእታውና እንታይ ዘርየና እንታይ መስል ንዝብል ኣብዚ ክንሪኦ ኢና ማለት እዩ ፀኒሕና ዳ ሓር ክንሪኦ ኢና ግን ነገ ብከምዚ ከሪአኩም ማለት እዩ ከምዚ ዓይነት ፔጅ ትህበና እዚ ዌልካም ፔጅ ማለት እዩ እዚ ዌልካም ፔጅ ምናልባት ሕጂ ተኸፊታ ሎግኢን ኣትየ ስለ ዘለኹ እምበር ሎግኢን ናይ ሎግኢን ምልክት ሂቡ ኣብዚ ሎግኢን እተው ዝብለና ስለዚ እዚ ምስ ከፈትናያ ከዓ እዚ ይህበና ማለት እዩ እዚ እንታይ ሕጂ እቲ ዴስክቶፕ ናትና እዚ እዩ እቲኦም ኣይኮንስ ሃይድ ገይረዮም ስለ ዘለኹ እምበር ኣይኮንስ ኣለውና ኣብዚ መጀመርያ ሓዳሽ ከላቲ ኮይና ታላፕቶፕ እንታይ እዩ እዚኣ ጥራይ ፓፔሽ ኮርያ እዚኣ ትህበና እዚኣ ናይ ሪሳይክል ቢን ትህበና እዚ ማይክሮሶፍት ኤጅ ምስኡ ዝመፅእ እዩ ግን ክልቲአን ጥራሕን መጀመርያ ንረኽበን እዚ ድሓር ድሒርካ ኣብቲ ናትካ ሳይት ተቐምጦ ባዕልኻይ ማለት እዩ ስለዚ እቲ ሎግኢን ምስኣተና እዚ ፔጅ እዚ ይህበና ማለት እዩ ኣብዚ ፔጅ እዚ ምስ ሃበና ናበይ ገፅና ኢና ንኸይድ ሎሚ ኢንትሮዳክሽን ስለ ዝኾነ ተማስማቶም ጥራሕ ድሕር ተማሂርና ኣኻሊ ይኸውን ማለት እዩ ካብ ወፂልና እዚ ስታርት ሜኒዩ እዚ ስታርት ሜኒዩ ኣብዚ ብኣልፋቤቲካል ብምሉኦም ተሰሪዖም ኣለዉ ዳውንሎድ ዝገበርናዮም ኣፕሊኬሽንስ ብምሉኦም ኣብ ናትና ላፕቶፕ ማለት እዩ ኣብዚ ኣለዉ እዚኦም ድሓር ቀሲልና ክንሪኦም ኢና ኣብቲ ቀዳማይን ካልኣይን ክፋል እናቐፀልና ከለና ብኣልፋቤቲካል ግን ኣብዚ ተሰሪዖም ኣለዉ እዚ ከዓ ቴይልስ ባር ይበሃል እዚ ከዓ እዚ ቀፂልና ክንሪኦ ኢና ቴይልናቱ ቴይልስ ባር ይበሃል እዚ ከዓ ማለት እዩ እዚ ስታርት ሜኒዩ እዚ ቴይልስ ባር ይበሃል ኢልና ኣለና እንደገና ካብ ቀፂልና እዚ ሰርች ቦክስ እዚ ኮርታና ባር ወይ ከዓ ሰርች ቦክስ ክንብሎ ንኽእልና ኮርታና ባር ኣብዛ ኣነ ኣክቲቬራ ኣክቲቭ ኣይገበርኳን ስለ ዘለኹ እየ እምበር ብድምፂ ኣብዚ እንታይ ዓይነት ኣፕሊኬሽን ኢኻ ንስኻ ክኽፈተልካ ደሊኻ ዘለኻ ብድምፂ ምስ ነገርካያ ባዕላ ስታርት ትገብሮ ማለት እዩ ኣብቲ ሰቲን ምስ በፃሕና እታ ኮርታና ክንሪኣ ኢና ሽግር የብሉን ካብኡ ቀፂልና እዚ ቪው ታስክ ቪው እዩ እዚ ከዓ እቲኦም ናትና ተኸፊቶም ዘለዉ ዴስክቶፕ ክንደይ ዴስክቶፕ ከፊትና ኣለና ሓንቲ ዴስክቶፕ ከፊተ ስለ ዘለኹ ኣብዚ ኒው እንተደኣ ደሊኻ ክትውስኽ ትኽእል ኢኻ ብለን ኣሎ ማለት እዩ ሓንቲ ከፊተ ፀኒሐ እዚኣ ካልኣይቲ ኮይና ማለት እዩ ግን ኣድላይ ስለ ዘይኮነ እያ ዓፅዋ ኣብቲ ቀፃሊ ከዓ ብዲቴይል ክንሪኦ ስለ ዝኾነ ፀገም የብሉን እዚኣ ታስክ ቪው ትበሃል ኣብኣ ሆቨር እንተደኣ ጌርና ሽሙ ይነግረና እዩ በበትናትና ቋንቋ ማለት እዚኣ ሕጂ ብናተይ ብናይ ሸወደን ቋንቋ እዩ ዝነግረና ዘሎ ኣክቲቪቴትስ ቪ ይብለን ኣሎ ታስክ ቪው እዩ ካብ ቀፂልና ታስክ ባር ኢና ንረክብ እዚ ክሳብ ኣብዚ ዘሎ ታስክ ባር ይበሃል
زي ما بزلو applications كا pinned زخونه pins جبرنا يوم أبزين خمتو pins جبرنا يوم ويزتقعنا يوم زلطفنا يوم مالتي فمجرنا إن نلطفهم تي pin and pin قال كالك زي سلنا رياض سجم يقولون لومي introduction ترح سلزوانا مالتي كاو قصيلنا بزين تالنا زي تاسك بار مسكتسلنا أبزي notification باريز خا notification task ويكا notification باريز مالتي وانا notifications بزي ميل زمصنا قالين تداحلينا أبزي نغرنا يو مالتي كوم اون زتفلاليو أبزي كنرخبهم نخل نغرات አለው ንኣብነት ብሉቱዝ ኣብዚ ብቐጥታ ክንረኽቦ ንኽእል ኢና ሴቲንግ ከኣተና ናይት ሞድ ኣብዚ ክንረኽቦ ንኽእል ኢና ዝተፈላለዩ ነገር ክንረክብ ንኽእል ኢና ማለት እዩ ኣጋጣሚ ዋን ድራይቭ ስለ ዝፀውቕኩ ወይ ዝተኸፊቱ ኣብዚ ላይ ይኮነን እዚ ኦኬ ስለዚህ ኢንትሮዳክሽን ዝኣክል እዚ ኣኻሊ መስለኒ ኣብዚ ቀጽል ቀዳማይ ክፋል ክንጅምር ኢና ማለት እዩ በዚ ፋይል ኤክስፕሎረር ኣቢልና በዚ ስታርት ሜኑ ኣቢልና ክንቅጽል ኢና ከመይ ኢና ንጥቀመሎም ማለት ነው ሓንቲ ላፕቶፕ ምስ ገዛእና ያ ዳውንሎድ ምስ ገበርና ኣላ ገለ ከመይ ጌርና ኢና ንጥቀመላ ኣየናይ ከኣበይ ንረኽቦ ከመይ ጌርና ኢና ንጉርጉራ እዚ ኣብ ካልኣይ ክፋል ኣብ ዝመጽእ ኣብ ቀዳማይ ክፋል ባ ኣብ ዝመጽእ ببنشتي ኢና ክንሪኦ ሓደራ ክብሎ ዝደሊ ግን ነቲ ቪድዮታት ክንሪኦ ከለና ኣብ ናትና ላፕቶፕ ካ እንዳፈተና እንድሕርኬድና ፕራክቲካሊ እንዳ ሰራሕናዮ እንትኸድና ልክ እንዳተማሃርና ንኸይድ ኣለና ማለት እዩ ብምርኣይን ብምፍታንን ስለንመሃር ኣይንርስዖን ኢና ማለት እዩ ኣብ ዝሓፀረ ግዜ ካ እቲ ቪድዮታት ፕራክቲካል እናገበርናዮ እንተዳኸድና ኤክስፐርት ክንከውን ሽግር የብሉን ማለት እዩ ላፕቶፕ ምጥቃም ማለት ከቢድ ኣይኮነን ኣዝዩ ቀሊል ግን ምጥዋቕ የድልየና ቤን ኣቲኻ ናብ ቤን ከተወፅእ ጥራሕ ምፍላጥ ይደልየና ማለት እዩ እንታይ ትጥውቕ እንታይ ከጥቕሙ ማለት እዩ ስለዚ እዚ ንጀመርቲ ጥራሕ ኢና ንመሃሮ ዘለና ኣድቫንስ ዝኾነ ነገር ሽዑ ባዕልና ከነማዕብሎ ንኽእል ኢና ካብዚ ተበጊስና ኣድቫንስ ዝኾነ ነገር በዚ እውን ስራሕ ንረኽበሉ መንገዲ ክንፈጥር ንኽእል ኢና ማለት እዩ ከም ናትና ተበግሶ ጥራሕ እምበር ላፕቶፕ ምጥቃም ማለት ከቢድ ኣይኮነን ለዚ ንሎሚ ኣብዚ ከኣኽለናዮ ኣብ ዝመጽእ ቪድዮና ይራኸበና ሰላም